ትወን መንግስትን ኃይልን ግብርን ዘላለም ናትካይሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብርኸም ትጸጋ እግዚአብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪልና ነፍርቱ ወድቂ ኢየሱስ ክርስቶስ ምንታና ምሕረት ለምነልና አሜን። ወንጌል ርኩም ወያብርሃ እንተ አልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ምድራውያን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቁኖታ አምሪት ነበቦ ይስሙ ህዝመ ዘነብቡና ስሙ በአይዛኒኩም አንብሩ በልብኩም እባ ወከብራ ውዳሴሃ ለእግዝእትነ ማርያም ዘውራጅ ማርያም ማርያም ይልመረ ለምግሰ ሰማያት እግዝእትነ ማርያም ንቁና ለም በላ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ ምረክ መጥወፅ እግዝእትነ ወእምከርሰብ እሲቱ ሚክርታት ዘይጸውሮ ለቤግዝእትነ ማርያም ሰበ ተስፈ ኩሉ አይ እዝነ ሰሚዕቶ ዋይድ ዘክራክ ምለቶ አልና ዘክላለቶ አብጽሖቶ ወባይ ትንሽ ተነገረኩ መጠነ ተክለ እግዝእትነ ማርያም ተነገረት ማዳም እስከ አብርሃም ወም አብርሃም እስከ ሙሴ ወሙሴ እስከ ራዊት ወልደ እሴይ በብዛ እንተራ ሰረቱ ስረልደታ ለእግዝእትነ ማርያም እምቤተ ዳጉን ንጉስ መንገለ አብሃም ቤተ አረን ካን መንገለ ማስማ አብሃ ያጨም ወስመ ወላዲታ እና ለሙን ተውቦቶ ደንግለልና እሙልደ ሰብ ለመላእክቲ ተክሉን ጋሌልና እስመ አበሶ ተወሩድ ምድረ በዘቀዳሚ መኑ ከመግተ ማርያም ዘኮነ ምዕራፍ አወ መኑ ከመግተ ማርያም ዘኮነ ማሂደር ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትከሃሎ ነቢ ለሰን በላ ኃጢአት አልቦ ዘጾረ እሳት አልቦ ዘይገብር ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ተነጽእ መላ እግዝእትነ ማርያም ተአብም ኩለን አንስ ህልናሃ ለእግዝእትነ ማርያም ለአምላክ ወኩል መልካ ለእግዝእትነ ማርያም መልካ አምላክ እግዝእትነ ማርያም ቆጸበተ ለአምላክ ምንጽናሃ እግዝእትነ ማርያም ኮነቶ ለአምላክ መደፍሳ እግዝእትነ ማርያም ወለደቶ ለአምላክ በድንግልናሃ እግዝእትነ ማርያም ንግብቶ በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ውልደ ቤተ ክርስቲያን እስመ ይጅብ ታቁም ለሃጣናዊ ተጸጋይ ስለዘይትላካሰና መልእክተ ተአመንዋ በኩሉ ልብክሙ እንዘ ኢትናፍቁ እስመ ኢትመድኃኒትኩም ቅድመ ስእላ ስጉድ ወይበሉ ኩለ መላእክተ ሰማይ እሰግድለች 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 ኦድሰች ኦግዝእትየ ማርያም በከመ ወድሰች ዮሐንስ አፈወርቅ በድርሳን ተፈስሕተ ማርያም ቅድስት ተሰጎ እምነች እግዚአብሔር ቃለ ወፃ እምነች ተፈስሕተ ማርያም ዘወፃ እምነች ለእግዚአብሔር ዘበአማን ዘሐሰሰ ለበጎ ግሩፈ ሰው ረከቦ ጥረድ በመትከፍቱ ተፈስሕተ ማርያም ድንግል እንተ ብች ተበት ከማእሰረ ሔዋን ምተገዳፋ እግዚአብሔር ሰዳኝ ተፈስሒ እግዝእትየ ድንግል ማርያም ምድር ቅድስት ተበጻች እግዚአብሔር እንዘይጽያ እንዲ በደመና ብሩ ወአብሰትች ተፈስሕተ ማርያም ዘአስራ እምነች እግዚአብሔር ቃል ዘአርበ ቅዱሳኑ ተፈስሒ እግዝእትየ ማርያም ድንግል ዘሰምረ ብች እግዚአብሔር ትወለድ እምነች ቃል ዘንሰግለቱ ምሳወ መንፈስ ቅዱስ ተፈስሕተ ማርያም እሙ አንት ለዘሐዋርያ አነ ተፈስሕተ ማርያም ዘወለች ለአማኑኤል ዘአቀበ ማኅተም ግላች እንበለምስና ምድረ ልደቱ ሰላም ለች እግዝእትየ ማርያም ተወለች እንተ ወለች አምላክ እንዘ ይትነሰት መሰረተ ማኅፀንች ሰላም ለች እግዝእትየ ማርያም ተወለች ንጉሠ እንዘ ይጽራ ወንተ ይትወለድ አንቀጸ ማኅተም ግላቸው ሰመች እማ ዓመተ በልደተ መድኃኒነ ቅዱስ ሰላም ለች እግዝእትየ ማርያም እስመ ረከብች ሞገሰ እግዚአብሔር ምስለች ጸልዮ ሰአለነ ምሕረተ ቁሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ
ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎቷ በረከታ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ስሙ አበዊየ ወአኀዊየ ህዝበ ክርስቲያን ዘከመ ተአቤ መላእክት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መላእክትን ያከብርዋ እፎቸ እያከብርዋ መላእክት እምሰብ እፈድፋደ ለማርያም ወላዲተ መፍቀደ ሰብ አእምርቼ ኦፍቁራኔ ዘተውህበ ለነ ጸጋ ለውልደ ሰብ በእንተ ማርያም ወላዲተ አምላክ በስጋ ንጹርቼ ሀበ እበየትትናሁ ለእግዚአብሔር እግዚእነ ኢየሱስ ክርስቶስ ወዘከመ ተትሕተ ለቢሶ ስጋ ማርያም ወለኩም ወዘከመሰ ንትሃዘብ ህድጉ ለእግዚአብሔር ወመላእክቲሁ እምኮኖሙ ሓሳረ ለቢሰ ስጋ ሰብ ወእግዚአብሔር ሰዘ ይክል ኩሎ ህሱረኒ አክበረ ትሑተኒ አልዓለ ወረሰ ለነ ንትጋ ዚአነ ዘነስኦ ማርያም አሃደ ምስለ መለኮቱ በኩሉ ግብር ዘእንበለ ትሳህየ ወኢትድምርት ወኢውላጤ ሰብ ኢተወልደ አላ አምላክ ማርያም አመ ተፈጸመ ዘይቤ እግዚአብሔር በኦሪት ናሁ አዳም ኮነ ከመ አሐዱ እምኔነ ወሰውፈ ኢፈቀደ ተወልዶ ማርያም እምኢፈነዎሙ ለነቢያት ይስብኩ ርደቶ እምሰማይ እስከ ዕርገቱ ውስተ ሰማይ ወእስከ ዳግም ምጽአቱ በስብሐት አብይ እስከ ከማሁ እስመ ከማሁ ሰበኩ ሰበሰ ኢተወልደ በከመ ሰበኩ ነቢያት እምኢተጠምቀ በዮርዳኖስ ከመ ያንጽሐነ በማየ ጥምቀቱ ሰበሰ ኢተወልደ እማርያም እምኢሐመ ወእምኢተሰቅለ ወእምኢተቀትለ ወእምኢተረግዘ ገበሁ ለመድኃኒተ ዓለም ወእምኢሞተ ወእምኢወረደ ሀበ ፄዋ ሲኦል በነፍስተ ሥጋ ከመ ያውፅእ ነፍሳተ እለ ነበራህየ እምትካታይተ ስልጣኑ ለሞት ወስጋሁኒ እምኢተ ቀብረ ውስተ መቃብር ወእምኢተ እንስአ በሳልስ ዕለት ወለእመ ይበጽሐ ወልደ እግዚአብሔር ውስተ ዝንቱ ኩሉ ትሕትና በኢተ ሥጋ እምኮነ ዓለም ምዝቡረ ወእምተ ደምሰሰ ፍጥረቱ ለሰብ ሰበሰ ኢተወልደ እማርያም እምኢአዘዞሙ ለሐዋርያት ድኅረ ተንሥአ እሙታን እንዘ ይብል ሁሩ ወመሃሩ ለኵሎሙ አሕዛብ ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ወእመሂ ኢተጠመቅነ በስመ ሥላሴ እምኢኮነ ውልደ እግዚአብሔር ወእምኢተርህቡ ለነ አናቅጸ መንግሥተ ሰማያት ለበዊ እስመ ይቤ እግዚእነ በወንጌል ዘኢተወልደ እማይ ወእመንፈስ ቅዱስ ኢይክል በዊ አውሰ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ እመንፈስ መንፈስ ውእቱ ሰበሰ ኢተወልደ እግዚእ ኢየሱስ እምኢነፍሐ ውስተ ገጸ አርዳኢሁ እንዘ ይብሉ ንስኡ መንፈሰ ቅዱስ ለእለ ኀደግኩመ ኃጢአተ ይትሐደግ ለሙ ወሰበሰ ኢነፍሐ ውስተ ገጸ አርዳኢሁ መንፈሰ ቅዱስ እምአበሱ ሐዋርያት ወእለ እምድኅሪሆሙ ሊቃውንት ወእምኢተክሎሙ ሀዲገ ኃጢአት እምኮነ ዓለም ውሱረ በማእሰረ ጀጋይ ሰበሰ ኢተወልደ እማርያም እምኢዐርገ በይእቲ ሥጋ ውስተ ሰማያት ወእምኢነበረ በየማነ አብ ለኪዳነ ሕይወት ወዘለዓለም ናሁቼ ሰፈነት በጽርሐ አርያም ሥጋ ዚአነ ዘለብሳ ዋህድ እማርያም ጸሎታ በረከታ የሃሉ ምስሌነ ለዓለመ ዓለም አሜን። አለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ መድህነነ በተአምርክን አዛዚትን ነብረሳ ማይጠንቅ ተጸውረ ደሟል ሕፃን ኦ ማርያም ስፋለቅ ብፃ በጊዜ ጸሎት ወጣ ወጅዝየንሱ እናስዞትነኒ ውስተ አምላክ ማርያም ለስብሳቡ ሩካብየ አቅረቡለች በረፈቃውኪ ማዛ ከርብየ አይቤሴ ወረዘረከቦ ምንዳብየ ህብስተ ከፈትት ኢሳይያስ ብየ ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ማርያም ተአምረኪ ዘፈሳ ኩሉ ዓለም أدينا قدس رنجل مريم كم تمكن محجين أودخي زمالد كلهم نعنا دما نودخي أمالد لنا كم تمزل من كلهم لمن لنا أو دعمتنا بارك لنا قدس لنا كله أقل قل الدما خبر خاز قلس نعنا دما هي وتنازل وت قبر لنا
أمسنا تنبر أبونا اسمك يقدس منقصتك تمጽእ فقدك ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንዓን ዝበደሉና በደሎም ከም ዝሓደግናሎም በደልናን ኣንሳና እንደገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለዉ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኢየሱስ ክርስቶስ መስም ለዘይጸሙ ኢየሱስ ክርስቶስ ህብስተ ሕይወት ለዘይበሎ ክርስቶስ ጽዋ መድኃኒት ለጸባኢተ የጽዋዋጣው ነሲዮ ኢየሱስ ክርስቶስ ዛጽርክትዩ መስሌሁ መስቀለ ሞቱ ቅድሜሁ ቁርባን አምልኮ ሥጋሁ አሰተ ወይነ ጎጎ ያባነ ቤተ መራው ውስተ ደራው አመይት ጋቦ ለመሳ ዝርጓን አራሁ ንጥባ ሥጋ ክንስ የሰዮ ለነቃ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ ራዮ ውሰስያ ለስደተ ሞትካ አምላክ ወይነ ቁስልና ጠዮ ለጥባት ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ርጉዘ ገቦ አይሁዳዊ ካህዴ አሚነ ሥላሴ ዘአልቦ ኢተወ አጉራታ ለእምለይኦድ ከመከል ብርሂቦ ኢየሱስ ክርስቶስ ተአምር ወመንክር ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳህሉ ወምህረቱ ያህሉ ምስሌነ ለዓለመ ዓለም አሜን። ወበሳድስቱ ሰዓት ሌሊት ዘአሃዱ ተንሥአ እግዚእ ኢየሱስ ክርስቶስ እሙስተ መቃብር ወአድኃኖ ለአዳም እምኃጢአቱ ወሃደሰ አምሳሎ ዘበልየ ወደንገጸ ምድር ጊዜ ትንሣኤሁ ለእግዚእነ ኢየሱስ ክርስቶስ እሙስተ መቃብር ወኮነ ድልቅልቅ አቢይ ወሃዩል ጥቀ ወተንስኡ ሕዝብ ንጹሐን እምከሃድያን ወቦኡ ውስተ ኢየሩሳሌም ወሰበኩ በልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም በእንተ መድኃኔተ ሰብ ወኮነ ኩሉ ብእሲ እምኔሆሙ ይበጽሕ ሀበ አብሁ ወይቤሎ ምንተ ገበርክሙ እምዓመ ስሉስ ዕለት ወያውሶ አብሁ ወይቤሎ ኢገበርነ ምንተኒ ዘእንበለ ለብእሲ ወሰሓቲ ዘአስተርአየ ማእከሌነ ቀትልነ ያውሶ ወልዱ ወይቤሉ አኮ ውእቱ ብእሲ መስሓቲ አላ አምላክ ዓለም ወመድህኖሙ ውእቱ ወገባሬ ኩሉ ፍጥረት እስመ አመዘብራ ለሲኦል ወአውፅአነ እምውስተ መቃብሪነ በሞተ ዚአሁ አብጠለነ ስልጣነ ሞት ወአድኃኖ ለአዳም እምኃጢአቱ ወአንስኦ ወከማሁ ለለአሃዱ ብእሲ እለ ወፁ እምውስተ መቃብር የሐውሩ አበው ሀበ ውሉዶሙ ወውሉዱ ሀበ አበዊሆሙ ወእሁሂ ሀበ እህዋሁ ወእህትኒ ሀበ እህታ ወእም ሀበ ውሉዳ ወመርአት ሀበ ሐማታ ወሐማት ሀበ መርአታ ወኩሉ ብእሲ ይበውእ ሀበ ሰብኡ ወአዝማዲሁ ወይዜንው
እሙነ ነገሮ ለእግዚእነ ኢየሱስ ክርስቶስ ወኩሎ ዘርእዩ ውስተ ሲኦል ወውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ወሰበ በጽሐ ዝ ነገር ለዓለ አይሁድ ክህዱ ኩሎ ዘምጽኦሙ እምነ ሙታን ወይቤሉ ኢነአምር መነሂ እምኔክሙ ወኮነ አብ ይበሎ ለወልዱ አነ አቡከ ዘቀበርከኒ ውስተ መቃብር እገሌ ወእመኒ ትቤሎ ለወልዳ አነ እምከ እገሊት ወአሃዊከ እገሊ ወእገሌ ወትግሶ ወትነግሮ እለቶ ወስመ ወርሁ እንተ ባቲ ተወልደ ወትቤሎ አኮሁ በዘከመ ዝዓመት ነሳእኩ ለከ ብእሲተ እገሊተ ወሊተ እገሌ ወትነግሮ ኩሉ ግብሮ ወትእምርተ ዘሃሎ ውስተ ስጋሁ ወትቤሎ ኦ ወልድየ ኢትክህዶ ለወልደ እግዚአብሔር ከመ ኢይክህደከ አመ ዕለት ፍዳ ዋሂዱሰ ሶበ ሰምኡ ዘንተ እምአዝማዲሆሙ ይትሃፈሩ ወየአምንዎ ከመ እምንቱ አዝማዲሆሙ ኢየሱስ ክርስቶስ ያሰማያት ወመልቷል ተቆራት ከበበት ወተሰይጠት ከከለዳት ብሩር ሌሉያ በሳይነ ምሕረትከ ኢየሱስ አድነነ አጉለ ሥጋ ወነስፋት ለከ ኢየሱስ ባፈክሉ ቅዱስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃላት ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ በዚ ዕለት እዚ ከምቲ ንስኻ ንመስዒርካ እንተንሳኻ ንሕና ድማ ንኩሉ ግብሪ ሓጢኣት ስዒርና ክንትንስእ ቅዱስ መንፈስካ ላእኸልና ኣውደ ዓመትና ባርኸልና ቀድሰልና ዓይነ ልብናና ዝበርሃሉ ናትካ ሰባት እንኾነሉ ናብ ሰማይ እንጥምተሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንእንሳና እንደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገል ኢኸ ብስጋኹን ደንገል ኢኸ ኣደ እግዚኣብሔር ጥባኣት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወከመ ኃያል ከወይን ወቀተለ ጸሮ በድሬሆ
ወይን ወከሰሎ ተንሥአ እግዚአብሔር ከመ ዘንቃምንዋ ወከመ ኃያል ወህዳገ ወይን ወቀተለ ጸሮ በድሬሆ ወከመ ወህዳገ ወይን ወቀጸለ ጸሮ በድሬው እግዚአብሔር ከመ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ቅዱስ ዘዜነዎ ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር አምላክ ኩሎ ጊዜ
بحيلኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ኣይትኺደና እቲ ዝንበብ ቃልካ ድማ ንዓና እሞ ንዓና ምዃኑ ተረዲእና ክንነብረሉ ክንምርሓሉ ናብ ግብሪ ጽድቂ ክንበቕዓሉ እስኻ ሓግዘና ብሰማያት ትነብር ኣቦና ኣይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከም ምድሪ ይኹን ዕለት ምግብና ሎሚ ሃበና ንሕና ዝሓደግናሎም በደልናን ኣበሳና እንደገልና ኣብ ጎባድነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ እማ ኣሜን። ኦ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ድንግል ኢኺ ብስጋኹም ድንግል ኢኺ ጎይታ ሰራዊት ሰላም ለክለኹ ንስኺ ብንስብረት ኢኺ ብርሃርስኹም ብሩኽ እዩ ምልዕቲ ጸጋ እግዚአብሔር ምሳኺ እዩ። ኦ ፍስሕት ደስ ይበልኪ ኃጢአትና ሰሪየልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግሥት ጽድቆ ዘአወፈየኒ አወፎይክኮ እሁየ ዲያቆን አውሎጊዮስ ኪርዮስ ባርክ እግዚኦ ነገር ዘእም ወንጌለ ማቴዎስ ማርቆስ ወሉቃስ ወንጌል ማቴዎስ ምዕራፍ 28 ካብ ፍቕዲ 1 ክሳብ ፍጻሜ። ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላ እታ ካልአይቲ ማርያምን መቓብር ክርእያ መጻ። እነሆ ዓብዩ ምንቅጥቃጥ ምድሪ ኾነ። መልአኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸዓ ተቐመጠ። ትርኢቱ ከም በርቂ፣ ክዳኑ ከም ጻዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሖም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልአኽ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንሲኡ እዩ እሞ ኣብዚ የልቦን በለን። ነታ ጐይታ ተነቢርዋ ዝነበረ ስፍራ ንዕነ ረኣያ። ቀልጢፍክን ደኣ ኺዳ እሞ ካብ ምዉታት ከም ዝተንስአ ንደቀ መዛሙርቱ ንገራኦም፣ እነሆ ናብ ገሊላ ክቐድመኩም እዩ፣ ኣብኡ ክትርእይዎ ኢኹም። እነሆ ነገርኩኽን። ካብቲ መቓብር ብፍርሃትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቱ ክነግረኦም ጐየያ። ንደቀ መዛሙርቱ ክነግራ ክኸዳ ከለዋ እነሆ ኢየሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገራኦም፣ ኣብኡ እውን ክርእዩኒ እዮም በለን። ንሳተን ምስ ከዳ እነሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። እቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቀ መዛሙርቱ መጺኦም ሰሪቖምሞ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንዓኻትኩም ድማ ከምዘይትጉዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ። እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተወላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብና ኣሎ። ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልው እናመሃርኩም ደቀ መዛሙርቲ ግበርዎም። እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ
ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግና ይክሓልፍኒ በለ ጎይታን ደቀ መዛሙርቱ ንኣመን ቃለ ቅዱስ ወንጌል ቅዱስ ኃያል ቅዱስ ሕያው ቅዱስ ሕያው ዘይመውት ወንጌል ማርቆስ ምዕራፍ 16 ካብ ቁፅሪ 1 ክሳብ 14 ሰንበት ምስ ሓለፈት ማርያም መግደላዊትን ማርያም ኣደይ ያዕቆብን ሰሎምየን ንስጋ ኢየሱስ ክቐብኣ ምኡሽት ተዓደጋ በታ ቀዳመይቲ መዓልቲ ሰሙን ንጉሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓድሕደን ከዓ ነቲ እምኒ ካብቲ መቃብር መን ክግልብጠልና እዩ ይበሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ረኣዮ ናብቲ መቃብር ኣትየን ከዓ ፃዕዳ ክዳን ተኸድነ በፅሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንብዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ኢኽን ትደልያ ዘለኽን ፈንሲ እዩ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ስለዚ ኪዳ ንደቀ መዛሙርትን ጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ራዕድን ስምባደን ሒዝዎን ነበረ እሞ ካብታ መቃብር ወፅየን ሃደማ ፈሪህን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ናይ ሰሙን ንግሆ ምስ ተንስአ ነታ 7 ኣጋንንቲ ዘውፃላ ማርያም መግደላዊት ቅድም ተራእያ ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ግና ኢየሱስ ሕያው ምዃኑ ንዓ ከም ተራእያን ሰሚዖም ኣይኣመኑን ድሕሪዚ ኢየሱስ ንክልተ ካብኣቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብካልእ መልክዕ ተራእዮም ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ እውን ንዓታቶም ውን ኣይኣመንዎምን እንሆ ነቶም 11 ኣብ መዓዲ ተቐሚጦም ከለዉ ተራእዮም ነቶም ምስ ተንስአ ዝረኣይዎ ኣይኣመንዎምን ነበሩ እሞ ብዘይ ምእማኖምን ትሪ ልቦምን ድማ ዘለፎም እትሰምዕ ንዘላቶ እስማዕ ንኣምን ቃለ ቅዱስ ወንጌል አሜን ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያዊት ምድር ቅዱሳት ስብሐት ወንጌል ሉቃስ ምዕራፍ 24 ካብ ፍቅዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘዳለውኦ ሽቱ ሒዘን ኣንጊሄን ናብቲ መቃብር ከዳ እቲ እምኒ ከዓ ካብቲ መቃብር ኣንከራርዩ ረኸብኦ ኣብኡ ኣትየን ግና ስጋ ጎይታና ኢየሱስ ኣይረኸባን ብዛዕባ እዚ ክግረማ ከለዋ ከዓ እንሆ ዘንፀባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሄን ገጸና ምድሪ ምሳድነና ከዓ ንሳቶም ከም ዝበልወን ንምንታይ ከ ነቲ ህያው ምስ ሙታት ትደልዮ ኣለኽን ንሱስ ተንስኡ እዩ ኣብዚ የሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክውሃብን ክስቀልን ብሳልሰይቲ መዓልቲ እውን ክትንስእን ግዲ እዩ ኢሉ ዝነገረክን ዘክርኦ ነቲ ቃሉ ድማ ዘከርኦ ኣብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገርኦም እተን እዚ ንሃዋርያት ዝነገራ ድማ ማርያም መግደላዊትን ዮሃናን ማርያም ኣደይ ያዕቆብን እየን ምስኣተን እውን ካልኦት ኣንስቲ ነበራ እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ስለ ዝተረኣዮም ኣይኣመንዎንን ጴጥሮስ ግና ተንሲኡ ናብቲ መቃብር ጎየ ድንን ኢሉ እንተጠመተ ከዓ እቲ መግነዝ በይኑ ተነቢሩ ረኣየ በቲ ዝኾነ ከዓ እናተገረመ ናብ ቤቱ ተመልሰ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ንኣምን ቃል ቅዱስ ወንጌል ለአብ
ሃሌሉያ ለወ ሃሌሉያ ወለመንፈስ ሃሌሉያ ወለመንፈስ ቅዱስ ቅዱስ ቀዳሜ ዜማ ቀዳሚ ዜማ ዝበሩ በዓለ በሩ በዓለ ትፍስይት በትፍስሕት ከአቅርንቲሁ እስከ አቅርንቲሁ ዛቲ ፋሲካ ዛቲ ፋሲካ ቀዳሜት ሕግ ቀዳሚት ሕግ ሃሌሉያ ለወልድ ሃሌሉያ ለመንፈስ ቅዱስ ቀዳሚ ዜማ ግበሮ በዓለ በትፍስሕት እስከ አቅርንቲሁ ዛቲ ፋሲካ ቀዳሚት ሃሌሉያ ለአብ ሃሌሉያ ለአብ ሃሌሉያ
ያለ ወልድ ያለ ወልድ ሃሌ ሃሌሉያ ሃሌሉያ ወለመንፈስ ወለመንፈስ ቅዱስ ቅዱስ ደብሩ በዓለ ይደብሩ በዓለ ሰማያት ሰማያት ይገብሩ በዓለ ይደብሩ በዓለ ደመናት ደመናት ምድርኒ ወምድርኒ ትገብር ፋሲካ ይደብር ፋሲካ ተሐጺባ በደመ ክርስቶስ ተሐጺባን በደመ ክርስቶስ ሃሌሉያ ለአብ ሃሌሉያ ለወልድ ሃሌሉያ ወለመንፈስ ቅዱስ ይገብሩ በዓለ ሰማያት ይገብሩ በዓለ ደመናት ወምድረኒት ገብር ፋሲካ ተሐጺባ በደመ ክርስቶስ ትንሣኤከ ለእለ አመነ ብርሃነከ ፈኑ ዲቤ ትንሣኤከ ለእለ ብርሃነከ ፈኑ ዲቤነ ሃሌሉያ ዮም ፍስሐ ኮነ በሰንበተ ክርስቲያን ክርስቶስ ሙታን ቀደሳ ዋክበራ እምኩሎን መዋእል እምኩሎን መዋእል አላላ
አማን አማን ተንሥአ እምነ ሙታን ተንሥአ እምነ ሙታን ሃሌሉያ ዮም ፍስሐኮ ኦነ በሰንበተ ክርስቲያን እስመ ክርስቶስ እሙታን ቀደሳ ወአክበራ ኩሎን መዋዕል አላላ አማን ተንሥአ እምነ ሙታን ቀደሳ ወአክበራ እንደሳ እምኩሎን መህዋ አሃእል ኩሎን መዋ አእል አላላ አማ አን ተንሥአ እምነ ሙታን ቀደሳ ወአክበራ
ተንሥአ እምነ ሙታን ቅድሳ አማን በአ አማን ተስአ እምነ ሙታን አማን በአምሃደ ተንሥአ እሙታን አማን በአማን አማን በአማን ተንሥአ አማን
ተንሥአ እምነ ሙታን ተንሥአ እምነ ሙታን አማን